ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ናይ ሎማዓንቲ ትምህርትና መቐጸልታ ናይቲ ዝሓለፈ ሰሙናት ዝጀመርናዮ ትምህርቲ ክኸውን ማለት እዩ። ኣብ ወርድ ኣተኲርና ኢና ሎማዓንቲ ክንምሃር። ሎማዓንቲ ንምሃሮ ኸኣ ከመይ ጌርና ቴብል ወይ ከኣ ሰንጠረጅ ኣብቲ ጽሑፋትና ነእቱ ማለት እዩ። ናብኡ ከብለኩም። ሕጂ ከም እትርእይዎ ዘለኹም ኣብ ድራይቭ እየ ዘለኹ ማለት እዩ። ሓድሽ ወርድ ኸኣ ክኸፍት እየ ማለት እዩ። ነዛ ናይ ሎማዓንቲ ስራሕ ንሰርሓላ ብላንክ ዶኪመንት እንድሕር ኢለያ ሓድሽ ዶኪመንት ከተምጽኣለያ ማለት እዩ፣ ነጻ ዝኾነ። ኩሉ ግዜ ከምቲ መጀመርታ ዝተምሃርናዮ ማለት እዩ፣ ኩሉ ግዜ ሽም ክንህቦ ክንክእል ኣለና ማለት እዩ። ሕጂ እዚኣ ብዛዕባ ቴብል ስለ ዝኾነት ከኣ ቴብልስ ኢልና ሽም ንሃባ ማለት እዩ። ሕጂ ቴብል ክንሰርሕ ኢና። ነታ ቴብል ከኣ ስታይሊንግ፣ ዝተፈላለየ ፎርማቲንግ ክንውስኸላ ኢና ማለት እዩ። ኢንሰርት ኢልና ቴብል ንምምጻእ ማለት እዩ። ሕጂ እንታይ ኢና ክንገብር? ንጎኒ ሽዱሽተ ዘለዋ፣ ንታሕቲ ኸኣ ኣርባዕተ ዘለዋ ቴብል ንስራሕ ማለት እዩ። ሽዱሽተ ብኣርባዕተ ማለት እያ። ከምዚኣ ገይረ ምስ መረጽኩ ኣብኣ ከለኹ ክሊክ ጥራሕ እየ ዝገብር፣ ኣብታ ዘለኹዋ ማለት እዩ። ክሊክ ገይረ የምጻ። ሕጂ ክጽሕፈላ እየ ማለት እዩ። ካብ ሶኒ ክሳብ ዓርቢ ዘለዋ መዓልታት ክጽሕፈላ እየ ማለት እዩ። ሶኒ፣ ሕጂ ጽሒፈላ ኣለኹ። ካብ ሶኒ ክሳብ ዓርቢ ዘለዋ መዓልታት ጽሒፈላ ኣለኹ ማለት እዩ። ኣብዚ ኸኣ ሳብጀክትስ ክንጽሕፍ ኢና ማለት እዩ። ንኣብነት እዚኤን ከኣ ሳብጀክትስ ንበለን ማለት እዩ። እዚኣ ፊዚክስ፣ ኬሚስትሪ፣ ባዮሎጂ እዚኤን ኢልናየን ኣለና። ሕጂ እዚ ጽሒፍናዮ ዘለና ማለት እዩ፣ ንኣብነት ንክኾነና ማለት እዩ። ሳብጀክት ብጎኒ ጌርና ኣለና። ኣብ ላዕሊ ኮይኖም ንጎኒ ዝኸዱ ኸኣ ካብ ሶኒ ክሳብ ዓርቢ ጽሒፍና ኣለና ማለት እዩ። እዚ ሮስተር ክኸውን ይኽእል፣ ስታዲ ስኬጁል ወይ ከኣ ታይም ቴብል ናይ መጽናዕቲ ክኸውን ይኽእል፣ ዝኾነ ክኸውን ይኽእል ማለት እዩ። ንኣብነት ንክኾነና ኢልና ኢና። ሕጂ ጽሑፍ ኣእቲናላ ኣለና። ፎርማቲንግ ወይ ከኣ ስታይል ምውሳኽ ጥራሕ እዩ ተሪፍና ዘሎ ማለት እዩ። ስለዚ ካብዚኣ ጀሚርና ማለት እዩ ንብምልእታ ከምዚኣ ጌርና ሰሌክት ንግበራ። ሽዑ ራይት ክሊክ ጌርና ቴብል ፕሮፐርቲስ ንእቶ። ሕጂ እንታይ ክንገብር ኢና? ባክግራውንድ ንብምልእታ ከነእትወላ ኢና፣ ክንገብረላ ኢና ማለት እዩ። ባክግራውንድ ሕጂ ህስስ ዝበለ ሕብሪ ክኸውን ኣለዎ፣ ምኽንያቱ እቲ ኣብኡ ዘሎ ጽሑፍ ክረአ ስለ ዘለዎ ማለት እዩ። ንኣብነት ሕጂ ሃሳስ ሰማያዊ፣ ንኣብነት ሕጂ እዚኣ ሃሳስ ሰማያዊት እዚኣ ንግበረላ። ኦኬ ንበላ። ሕጂ ሃሳስ ሰማያዊ ኮይኑልና ኣሎ ማለት እዩ። ሕጂ ከም ንሪኦ ዘለና ኣብዚ ሰለስተ ሳብጀክት ጥራሕ ጽሒፈ ዘለኹ፣ ኣብዚ ኸኣ ካብ ሶኒ ክሳብ ዓርቢ ጥራሕ ጽሒፈ ዘለኹ። ምናልባት ቀዳምን ሰንበትን ክውስኸሉ እንድሕር ደሊኸ ከመይ ይገብር እንተኢልና፣ ኣብዚኣ ክሊክ ጌርና ራይት ክሊክ ንገብር። ሽዑ እንታይ ንብላ? ኢንሰርት ኮሎም ቱ ዘ ራይት ንብላ ማለት እዩ። ቱ ዘ ራይት ጌራትና ኣላ። ካልኣይቲ ኸኣ ክንውስኽ ተኾይና ኸኣ ልክዕ ኣብኣ ኸኣ ክሊክ ጌርና ኢንሰርት ኮሎም ቱ ዘ ራይት ንብላ። ብወገን የማን ቱ ዘ ራይት ኢልና ብወገን የማን ትውስኸልና ኣላ ማለት እዩ። ሕጂ ከምዚ ንሪኦ ዘለና ስለ ዝወሰኽናላ ቁርትለይ ነዛ ኬሚስትሪ ጸቢባታ ኣላ። ኣብዛ ጎኒ መጺና እዛ ከርሰር ቅርጻ ምስ ቀየረት ከምዚኣ ጌርና ንስሕባ። ሕጂ ኣግፋሕ ኣቢልናያ ስለ ዘለና እታ ኬሚስትሪ ኣኺላታ ኣላ ማለት እዩ። ኦኬ፣ ሕጂ ክንውስኸላ ኢና ማለት እዩ። ቀዳም ሰንበት ወሲኽናላ ኣለና ማለት እዩ። ሕጂ ኣብዚ ኸኣ እንድሕር ሮው ክውስኽ ደልየ ማለት እዩ። ንኣብነት ፊዚክስ፣ ኬሚስትሪ፣ ባዮሎጂ ኣሎ፣ ኢንግሊሽ ክውስኸሉ እንድሕር ደልየ ኣብዚኣ መጽየ እንታይ እየ ዝብላ? ኢንሰርት ሮው ቢሎው፣ ብታሕቲ ማለት እዩ። ሮው፣ ሓንቲ ሮው ወስኽለይ ይብላ ኣለኹ ማለት እዩ። ክሊክ ምስ ገበርኩ ሓንቲ ሮው ክትውስኸለያ ኢንግሊሽ ኢለ ኸኣ ክሰምያ እየ ማለት እዩ። ይቕሬታ። ኢንግሊሽ ኢለ ኸኣ ክሰምያ እየ ማለት እዩ። ኦኬ፣ ሕጂ ኩሉ ግዜ ሕጂ እዘን ላዕሊ ዘለዋ ከም ኣርእስቲ ስለ ዝሕሰባ ቁርብትለይ መጀመርታ ድመቕ ክብላ ክኽእል ኣለወን። ካልኣይ ነገር ከኣ ሕብረን ከኣ ክቕየር ኣለዎ ማለት እዩ። ብጫ ተገበርናዮ ሕጂ ጽቡቕ ክወጸልና ይኽእል እዩ። እዚኤን ከኣ ልክዕ ከምኡ ማለት እዩ። ነዚኤን ሓሙሽተ ኣርባዕቲኤን ከኣ መሪጽና ከኣ ቦልድ ንገብረን፣ ሕብረን ከኣ ብጫ ንብሎ ማለት እዩ። ሕጂ ኣብዚ ጽሑፍ እዩ ክኣቱ፣ ዋላ ሰዓታት ንምሃረሉ ድዩ፣ ዋላ ዝኾነ ክኣቱ እዩ ማለት እዩ። እዚ ቁጽሪ ድዩ ዋላ ጽሑፍ ክኣቱ እዩ። ግን ፍልይ ንምባሉ ኩሉ ግዜ ባክግራውንድ ከማን እንተቐየርናሉ ጽቡቕ እዩ ማለት እዩ። ሕጂ እንታይ ንገብር? ነዚኣ በጀካ ዘና ርእስቲ ማለት እዩ፣ ነዚአን ከምዚኣ ጌርና ሰሌክት ጌርና፣ ራይት ክሊክ ጌርና፣ ቴብል ፕሮፐርቲስ ንኣቱ፣ ሽዑ ሕብሪ ቁሩብ ትለይ ካብቲ ዝነበሮ ኣዝዩ ሃሳስ ክንገብረሉ ኢና። ሓንቲ ንላዕሊ ማለት እዩ። ኣብዚኣ እንድያ ነይራ፣ ሕጂ ንላዕሊ ሃሳስ ገይረ ኣለኹ። ኣብዚኣ መጺአ ኸኣ ነዛ ጸላም ዘላ ኸኣ ጻዕዳ ክቕይራ እየ ከምዚኣ ገይረ። እዚኣ ናይታ ቦርደር፣ ቴብል ቦርደር እያ ማለት እዩ። እቲ ቅጥነ ኸኣ፣ እዚ ሕጂ ቅጥነ ናይቲ ቦርደር ማለት እዩ፣ እቲ ርጉዲ ማለት እዩ፣ 1 ፖይንት ነይሩ፣ ክውስኸሉ እየ ማለት እዩ፣ 2.25 ክገብሮ እየ ማለት እዩ። ስለዚ ኦኬ ምስ በልኳ፣ ሕጂ ከመይ ከተምጸላ እያ? ራእይዋ ሕጂ ነቲ ቦርደር ብምሉኡ ንእሽተይ ርጉድ ወሲኽናሉ፣ ኤን ጻዕዳ ከኣ ጌርናዮ ሕብሩ ማለት እዩ፣ እቲ መፈላለይ። እዚ ቁጽርታት ነእትወሉ ወይ ከኣ እቲ ናትና ሮስተር ድዩ ዋላ ዝኾነ ነእትወሉ ከኣ ሕብሪ ፍሉይ ገይረዮ ኣለኹ ማለት እዩ። ስለዚ ቴብል ኣሰራርሓ ከምዚ ይመስል ኣብ መንጎ ጽሑፋትና ማለት እዩ። ሓንቲ ናይ መወዳእታ፣ እዘን ጽሑፋት ካብ ሶኒ ክሳብ ዓርቢ ዘሎ ኣብ ማእከል ኣይኮናን ዘለዋ። በዚ ገፊሕ ኣሎ፣ በዚ ግን ጸቢብ ኣሎ። ኣብ ማእከል ክኾናልና እንድሕር ደሊና፣ ዋላ ንብምሉኡ ኣብ ቴብል ዘሎ ጽሑፋት እውን ማእከል ክኸውን ተደሊናያ፣ ብምልእታ ነታ ቴብል ሰሌክት ጌርና ኣብኡ ከለና ናብዚኣ መጺና ሰንተር ኣላይን ንብላ ማለት እዩ። ማዕረ ኮይነን ከምዛ ትሪእወን ዘለኹም ሕጂ ማዕረ ኮይነን ማለት እዩ። ሕጂ ኣብዚ ዘእተናዮ ጽሑፍ ከኣ ኩሉ ግዜ ከኣ ማዕረ እዩ፣ ኣብ ማእከል እዩ ክኸውን ማለት እዩ። ንኣብነት ሕጂ 24 እንድሕር ገይረ፣ ሕጂ እዚኣ ኣብ መንጎ ክልቲኡ ኣብ ማእከል ኮይና ኣላ ማለት እዩ። ስለዚ ቴብል ኣሰራርሓ ነዚ ይመስል ነይሩ ማለት እዩ። እዚ ከለራት ጽቡቕ ጌርና እንድሕር መሊኽናዮ፣ እቲ ስታይሊንግ ጽቡቕ ጌርና እንድሕር መሊኽናዮ፣ ፕሮፌሽናል ዝኾኑ ቴብልስ ክንሰርሕ ንኽእል ኢና። ኣብ ዝኾነ ኣብ ሪፖርት፣ ኣብ ትምህርትና ድዩ ወይ እውን ኣብ ስራሕና ንጥቀመሉ ማለት እዩ። ንኣብነት ኣቐድም ኣቢለ ዝሰራሕክወን ከርእየኩም፣ ከምዚ ክንሰርሕ ንኽእል ኢና። ከምዚ ንሪኦ ዘለና ከምዚታት ክንሰርሕ ንኽእል ኢና ማለት እዩ። ብዝተፈላለየ ዓይነት ሕብሪ ጌርና ነቲ ሪፖርት ናትና ጽፉፍ ከምኡውን ፕሮፌሽናል ከነምስሎ ንኽእል ማለት እዩ። ስለዚ ናይ ሎማዓንቲ ትምህርትና እዚኣ እያ ነይራ። ተረዲኣትና ክትከውን ተስፋ ይገብር። ሕቶ ስለ ምክትታልኩም ኣዚና ነመስግን። ሕቶ እንተለና ወይ እውን ርእይቶ ወይ እውን ሃናጺ ነቐፌታ ኣለና እንድሕር ኮይኑ፣ mahlet.edu@gmail.com ኢሜይል ተጠቒምኩም ብምጽሓፍ ክትረኽቡና ትኽእሉ ኢኹም። ኣብ ካሊእ እዋን ብኻሊእ ትሕዝቶ ክሳብ ንራኸብ ሰላም ቅነ።